ሰላም ኣምላኽ ምስ ኩልና ይኹን የሕዋት። ብሓደ ጉዳይ መጺእኩም ኣለኹ። ከምቲ ዝተለምደ ናይ ሓገዝ ጉዳይ እዩ። እሱ ኸኣ ካባና ሓሊፉ ወይ ካባኹም ሓሊፉ ዝገብሮ ወላ ሓደ ሰብ ስለ ዘየለ፣ ኣብ ትሕቲ ኣምላኽ ወይ ከም ፍቓድ ኣምላኽ ኢደይ ኢድካ ኢልና ንሓፍትና ፌሩዝ ካብዚ በጺሓቶ ደላ ደረጃ ቃንዛ ከነገላግላ፣ ከም ፍቓድ ኣምላኽ ንምሕረት ክኸውን ድኻምኩም መጀመርያ ክነግረኩም፣ ድሕሪኡ ኸኣ ናብ እግዚኣብሔር ክንልምነላ ብጸሎት ክንምሕጸነላ ኢለ መጺአ ኣለኹ። ሓብትና ፌሩዝ ናይ ሎሚ 5 ዓመት እዩ እቲ ቃንዛን ሕማምን ጀሚርዋ። ሕበጥ ኣምሲሉ እዩ ኸኣ ኣብ ርእሳ መጺዋ። ብዙሕ ተሳቕያ ንኢትዮጵያ ንሕክምና ከይዳ። ኣብ ኢትዮጵያ መጥባሕቲ ገይሮምላ። መጥባሕቲ ክኸውን ከሎ ግን ብጌጋ እዩ እቲ መጥባሕቲ ተገይሩ። ምኽንያቱ ካልእ ነርቭ ተንኪፎምላ፣ ናብ ኣዝዩ ዝጸዓቐ ቃንዛ እዩ ሰጊሩ ሕማማ። ንኤርትራ ምስ ተመልሰት ሕጂ ኸኣ ዝገደደ ዘውድቕ ከኣ ኮይኑ፣ እቲ ቃንዛኣ የውድቓ ኮይኑ። ስለዚ ንዓይ ዓቕመይ ኮይኑ ኣሎ ኣሕዋት እሞ በጃኹም ትብል ኣላ። ዝተሓተተቶ ገንዘብ ብዙሕም ኣይኮነን፣ ግን ንዓና ሓቅኹም ኢኹም በዚሕና ኣሎ። ዋላ እኳ ደኣ በዚሑ ግን ከም ዘይትገድፍዋ ርግጸኛ እየ። ማለት ከም ዘይተሕፍሩኒ፣ ከም ዘይተሕፍርዋ ርግጸኛ እየ። ፌሩዝ ሕጂ ኣብ ዩጋንዳ እያ ትቕመጥ ዘላ። ሎማዓንቲ ረኺበያ ሰንቢደ እየ። ማለት ንዓኣ ዘራኸቡኒ ኣሕዋት ብጣዕሚ ተሕዝነካ። ኣደ ክልተ ቆልዑ እየ። ጓል 30 ዓመት፣ ሕጂ ናብ 31 እየ ዝኸይድ ዘለኹ። ደቀይ ካብ ዝኽትምና ኣገላግልዎም። ኣደይ ስንክልቲ እያ፣ ምስ ኣደይ ገዲፈዮም እየ ከዓ መፂአ እዞም ቆልዑ። ሕጂ ግን እቲ ቃንዛይ ልዕሊ ዓቕመይ ይኾነኒ ኣሎ። ወላ ሓንቲ ሕሙም ስለ ዘይኮነ፣ እቲ ሕማመይ ፍሉጥ ስለ ዘይኮነስ፣ ዝወስዶ መድሃኒት የለን። ብመዐገሲ እየ ዝዕገስ። ከኒና ምስራሕ ኣብዩንስ ብመርፍእ እየ ዝወስዶ። ሶሪ ኣሕዋት፣ ብመርፍእ እየ ዝወስዶ። ሕጂ ንሕክምና ናብ ካልእ ሃገር ብጨረር ኢኺ ክትሓዊ ትኽእሊ ኢሎምኒ። እሞ ኣሕዋተይ እንታይ ደኣ ረሲዕኩምኒ? ምኽኣል ስኢነዮ ቃንዛ። ደቀይ ከኣ ይናፍቖም ኣለኹ እሞ በጃኹም ኢላትና። ኢደይ ኢድኩም ንበል ኣሕዋት። እተን ተሪፈና ደኣ ዘለዋ ቁርቤን ጎፋውንድሚ ናታ ኣብ ናተይ ሊንክ ጽዒነዮ ኣለኹ። ኣብ ናይ ዳዊት ቲቪ ቅድሚ ሕጂ ክስታይ ገይራ ነይራ። እዚኣ እያ እታ ሓፍትና። ፌሩዘይ ምሕረት የውርደልኪ። ከምቶም ዝቐደሙ ኣሕዋቶም ዝበጽሕዎም ንዓኺ ከኣ ክበጽሑኺ እዮም። ኣጆኺ ክንበጽሓኪ ኢና። እግዚኣብሔር ምሳኺ ይኹን። ኣደ ደቅኺ ይግበርኪ። ርሑስ ዳግማይ ትንሳኤ ንኹልና። ካብዚ ወዲቕክዮ ዘለኺ ሕማም፣ ካብ ተደርቢኽሉ ዘለኺ ዓራት እግዚኣብሔር ብምሕረቱ የተስእኪ። ጸዋሪት ዓራትኪ ክትኮኒ የብቅዕኪ ፌሩዘይ። ኣጆኺ፣ ብጣዕሚ ኢና ንፈትወኪ። ኣሕዋት፣ ኢደይ ኢድካ ንበል፣ ኣጆኹም፣ ኣጆኹም።